ሰላም ክቡራት ተኸታተልቲ ኤቨን ሚድያ ሕጂ ድማ በርሊን ዝተሰመየ ሻምናይን ናይ መወዳእታን ክፋል ሒዘልኩም መጽ ኣለኹ ኣብ ዝሓለፈ ትዕዝብትና ብሩስ ንካይላ ናብ ሕክምና ምስ በጽሓ ነቶም ፖላይስ ከም ዝጨወዮምን ዳምያን ድማ ናብ በርሊን ናብ ፓሪስ ከም ዘምርሐን ተራኺቦም ናይ ውሽጦም ከም ዘዕለሉን ካሚላ ድማ ኣብ ናይ በርሊን ክላስ ኣትያ ኩሉ ነገር ከም ዝተዓዘበትን ብኣሊሳንድራኪያን ስምራሕ ናይ ጉጅለ ፖሊስ ድማ ናብ ትሬይን ካሜሩንን ዘለዎ ቦታ ከም ዝበጽሑ ተዓዚብና ነርና። ሕጂ ድማ ሻምናይን ናይ መወዳእታን ክፋል ሒዘልኩም መጽ ኣለኹ ብቐጥታ ናብ ትዕዝብቲ ኽፍለኩም ላይክ ብምግባር ጀምሩ። ድሕሪዚ ሬይ ምስ ካሜሩን ኮይኖም ብፖሊስ ከም ዝተኸበቡ ምስ ፈለጡ ብቕጽበት በትሕቲ መኪና ዘሎ ቱቦ ገይሮም ንታሕቲ ብምውራድ ክሃድሙ ጀመሩ። እቶም ፖላይስ ናብታ መኪና እንዳተጸጉዑ ክመጽእ ከለዉ ድማ በቶም ቀዲሞም ዘዳለውዎም መሳርሒታት ከም ዝንቀሳቐሱ ብምግባር ልክዕ ሰብ ከም ዝትኩሰሎም ሲሎም ክትኩሱ ጀመሩ። ብተወሳኺ ሰብ ከም ዝዛረብ ዘሎም ሲሎም ብማይክሮፎን ገይሮም እቶም ፖላይስ ክጽግዕዎም ከም ዘይብሎምን እንተተጸጊዖሞም ወይ እንተቐቲሎሞም ድማ እቶም መመላኽዒታት ምስኦም ከም ዘየለውን ክሰማምዑ ከም ዝተሊን ነስ ድማ ን5 ደቂቕ ግዜ ክህብዎም ይሓትዎም። ብዓድራኪያ ድማ ድንግርግር ኢልዎም ካብኦም ብምርሓቕ በቲ ዘቕረብሎም ነገር ተሰማምዑ። ሬይን ካሜሩንን ድማ ነዚኣ ዕድል ተጠቂሞም ሕጂ እውን ጉዕዞኦም ቀጸሉ። ድሕሪ 3 ደቂቕ ግን ኣሊስያ እቲ ዝሃብናኩም ግዜ ተወዲኢሎ ሕጂ ተዛረቡ በለቶም። ሬይ ድማ ካብ ጉዕዞኡ ጠጠው ኢሉ እቶም ፍርቆም መመላኽዒታት ዘለውዎ ናይ ሓሶት ቦታ ይነግሮም። ቸክ ክበሩ እሞ መሊስኩም ተዛረቡና በሎም። ኣሊስያ ግን እቲ ነገር ብዝበለጸ ኣጠራጢርዋ እዞም ሰራቕቲ ግዜ ንምርካብ ከምዚ ይገብርለው ብምባል ብቕጽበት ሽጉጣይ ዕሚራ ናብታ መኪና ምስ ተጸግዐ ወላ ሓደ ነገር ስለ ዘይተፈጠረ ብድፍረት ነታ መኪና ኸፊታ ንውሽጢ ኣተወት። በስ ድማ ኣብታ መኪና ወላ ሓደ ሰብ ከምዚ የለን ብባምቡላ ይእሸው ከም ዘለዉ ተረድአት። በዓረይ ድማ በቲ ትሕቲ መኪና ዘሎ ጉድጓድ ከም ዝሃደሙ ክትፈልጥ ከኣለት። ብኻልእ ድማ ብሩስ ነቶም ፖላይስ ሒዙ ምስ መኪኖም ናብቲ ሆስፒታል ኣተወ። እታ ተሓኪማ ዝወድአት ካይላ ድማ እቲ ተፍቅሮ ብሩስ ናይ ፖሊስ ክዳን ተኸዲኑ ምስ ረኣየቶ እንዳተገረመት ናብቲ መኪና ቀልጢፋ ብምእታው ምስቶም ተኣሲሮም ዘለዉ ፖላይስ ካብቲ ቦታ ኸዱ። እታ ንኹሉ ናይ በርሊን ስራሕ ዝተዓዘበት ካይላ ድማ እማዓሙቕ ትካዘ ኣትያ ቀፂላ ኣብቲ ገዛ ዝነበረን ናይ በርሊን ሽጉጥ ሪኣ ካብቲ ሆቴል ናይ በርሊን ብምውፃእ ነቶም ናይ ካልእ ሰብ መርዓ ዝተርፍ ስነ በርሊን ተዓዚባ ናብ ክፍላ ምርሐት። በዓል ኣሊስ ድማ ፖላይስ በቲ ትሕቲ መኪና ዝነበረ ቤንቶ ንበዓል ሬይ ክከታተልዎም ጀመሩ። ካብቲ ቀንዲ ቤት ጽሕፈት ምርመራ ድማ ንኣሊስን መሳርሕታን ተደዊሉሎም ኣብ ናይ ኮሊን ውሽጢ ገዛ ንንኣሽቱ ካሜራታት ዝኾኑ ሰፈር ተፋሒሮም ከም ዝረኸቡን እቶም ካሜራታት ድማ ልዕሊ 100 ሜትሮ ኣብ ዘሎ ርሕቀት ክሰርሑ ይክእሉን እዮም። ስለዚ እዞም ንኮሊን ኣብ መጻወዳእቶም ዘለዉ ናይ ብሓቂ ሰረቕቲ ብቐረባ ይከታተልዎ ነይሮም ማለት እዩ። ኣብቲ ናይ ኮሊን ገዛ ድማ ኣፊቱ ሓደ ሆቴል ኣሎ። ስለዚ ኣብቲ ሆቴል ምርመራ ክነካይድ ኢና ተባሂሎም ጉዕዞኦም ናብኡ ንምግባር ተዳለዉ። ሬይ ምስ ካሜሩን ድማ ካብቲ ዝነበርዎ ቤንቶ ወፂኦም ፖላይስ ክሕዝዎም ብቕልጡፍ ብሎናትን መፋትሕን ገዚኦም ናብ በጣሕ መኪና ናብ ላዕሊ ደይቦም ኣብቲ ትሕቲ ቴንዳ ኣትዮም ነቲ ቴንዳ ድማ ብብሎን ኣሲሮም ኣብቲ ውሽጢ ተሓብኡ። እቶም ፖላይስ ድማ ኣብቲ ቦታ በፂሖም ክደልይዎም ጀመሩ። ካሚላ ድማ ንናይ በርሊን ስራሕ ፈሊጣ ናብ ክላሳ ምስ ተመለሰት ንመሓዛ ሱሲ ኩሉ ዝረኣየቶን ዝረኸበቶን ነገር ነገረታ። ቀፂላ ወላ ሓደ ሰብኣይ እመኒ ብምባል ናብ ፖሊስ ደዊላ ነታ መርማሪት ክራኸብዋ ነገረቶም። ከራኸብዋ ኣብቲ ጽበየሉ ዝነበረት እዋን ግን ካብቲ እንዳ ፖሊስ ዝተላእኸላ ዝተዓሸገ ናይ ሰብኣያ ዶኩመንት ዝሓዘባ ኮሪኣ ብጠርጠራ እንዳኸፈተት ምስ ተዓዘበት ድማ ካልእ ዘይሓሰበቶ ጉድ ረኣየት። እቲ ናይ 8 ዓመት ሰብኣያ ኮሊን ካልእ ሰበይትን ቆልዓን ከም ዘለዉ ፈሊጣ እንዳነበዐት ከላ መሓዛ ሱሲ ድማ ኮሊን ሓሳቦም በዓለገ ምዃኑ እንዳተዛረበት እታ ናይ ፖሊስ መርማሪት ብቴሌፎን ምስ ረኸበተን ድማ ወላ ሓደ ነገር ከይተዛረባ ቴሌፎን ዓፀወኦ። እቲ ናይ ሆቴል መፍትሑ ዝጠፍኦ በርሊን ድማ ጉዱ ከይፈለጠ ምናልባት ካሚላ ወሲዳቱ ከይትኸውን እንዳጠርጠረ ቅድሚ ፖላይስ ኣብኡ ምብፅሖም ነቶም ሓበሬታታት ከድፍኦም ብምባል ምስ ዳምያን ኮይኖም ካልእ መፍትሕ ተቐቢሎም ናብቲ ክላስ ምርሑ። ድሕሪዚ ኩሎም ሓበሬታታትን ወረቓቕትን ከድፍዎምን ከቃጽልዎምን ንዕዘብ።
بروسن كايلاند ما مستون بولايس ناب جالبا سلو بوتا مريحم والحادة سبكي رأيهم نتون بولايس كابتا مكين اوتيوم اب جالبا مسأسروهم مكين اومنا ما يأتيوم نسوم دما والحادة سبكي رأيهم بخال جاربا كيرم تعزارو نابا عرين كاميرون المسلم ملستما قبل اللي تعبي مكينة بتين داتا شفينهم كلو بولايس نتا مكينة خفيتهم مسفتشو بعري دما نلعل حف بمبالن اتم بولايس نلعل دايوام مسرعي دما نتحت النابلو والحادة سبكي رأيهم كي تتحازون بسلام كابتوتا يرحقو داميانن برلينن دما اب تحتي ناي بوليس مكينة خطأتو سلس رأيو ምናልባት እቶም ፖላይስ ነቲ ናይቲ ሆቴል ካሜራ ክርእዮም መፅኦም ብምባል በርሊን ድማ ንካይላ ደው ኢሉ ናይቲ ሆቴል ናይ ሴክሪቲ ካሜራ ሃኬራ ሙሉእ ንሙሉእ ክተድፍኦ ይነግራ ንሳ ድማ ኣብ ጀልባ ከም ዘላን ኔትወርክ ወይ ሲግናል ክትረክብ ከም ዘይትኽእል ምስ ተዛረበት በርሊን ድማ ከምኡ እንተዘይኬራ ንሱን ዳምያንን ከም ዝሞቱ ምስ ነገራ ካይላ ድማ ሰንቢዳ ዳይሬክት ናብ ስራሕ ኣተወት እቶም ናብቲ ሆቴል ዝኣተው መርመርቲ ፖላይስ ድማ ንናይ ሬይን ካሜሮን ስእሊ እንዳርኣዩ ሪኦሞም እንተኮይኖም ይሓትዎም እታ ናይቲ ሆቴል ማናጀር ድማ ኣብ ሆቴሎም ን17 መዓልቲ ከም ዝፀንሑን ኣብቲ ውሽጢ ሳሙን ግን ከም ዝወፁን ስፔናውያን ምዃኖም ትነግሮም ብተወሳኺ ሓደ ግለሰብ ሎሚ ተመሊሱሎ ትዕዝብቱ ድንግርግር ዘብልን ክላሱ ክነፅርየሉ ዘይደልይን ሰብ ብምባል ሓበሬቱ ነስነሰሎም በዓል ኣሊስ ድማ ነዚ ምስ ሰምዑ ብጥርጣርን ብቕልጡፍን ናይቲ ክላሱ መፍትሕ ተቐቢሎም ናብ በዓል በርሊን ዝነበረዎ ክላስ ጉዕዞ ጀመሩ በርሊን ድማ ብካይላ ገይሩ ነቶም ፖላይስ ክርእይዎም ዝመፁ ካሜራታት ድሕሪ ምድምሳሱ ብቕፅበት ካብ ክፍሎም ብምውፃእ ናብቲ ጓሓፍ ዝጓሓፈሉ ክላስ ኣትዮም በቲ ናይ ጓሓፍ መጓሓፍ ቦታ ወፂኦም ናይቲ ሆቴል ክዳን ዩኒፎርም ብምኽዳን ብናይቲ ሆቴል መኪና ኪሮም ንሶም እውን ከይተረኣዩን ከይተተሓዙን ካብቲ ሆቴል ክወፁ ከኣሉ ኣሊስ ድማ ምስቶም ፖላይስ ኮይና ናብቲ ናይ በርሊን ክላስ ምስ ኣተወት ወልሓደ ነገርን ዝኾነ ሓበሬታን ስለዘይረኸቡ ከም ዝተፃወቱሎም ተረድአት እታ ብሓደ መዓልቲ ናይ በርሊንን ናይ ሰብኣያ ኮሊንን ምስጢር ዝተረድአት ካሜላ ድማ ትገብሮ ነገር ጠፊእዋ ነበረ መሓሰኣሱሰ ድማ ኮሊን ሰብኣይኪ ብዓለገን ሓሳውን ስለዝኾነ ንኽፍታሕ ኣይተፍቅድሉ ንስኺ ተጎዲእኺ ብባዶ ኢድኪ ከይተርፊ ድማ ካብቲ በርሊን ዝተባሃለ ሰብ ኩሉ ነገር ተሓቂ ከም ዝፈለጥክዮ ብምንጋር ንፖሊስ ነጊር ኩሉ ከም ተትሕዝዮ ብምፍራሕ ካብቲ ዝሰረቕዎ መመላኽዒ ዝተወሰነ ሚእታዊ ተቐቢልኪ ክትብለፅ ትኽእሊ ኢኺ እንዳበለት ቀልዲ ከፊልካ ዘይርከብ ምኽራ ገለፀትላ በዓል በርሊን ድማ ካብቲ ሆቴል ርሕቕ ምስ በሉ ዴሊቨሪ ዝሰርሑ ሞቶ ዝሓዙ ሰባት ረኺቦም 15,000 ድሕሪ ምኽፋሎም ነቶም ሞቶኦም ገዚኦምን ብአን ገይሮም ከይተፈለጡ ካብቲ ሃገር ንምውፃእ ጉዕዞኦም ጀመሩ ካሜሮንን ሬይን ድማ ኣብቲ ዓባይ መኪና ብላዕሊ ተፃዒኖም 645 ኪሎ ሜትር ተጓዒዞም ካብ ፈረንሳ ወፂኦም ናብ ስፔን ኣተዉ ኣብ መንጎ ጉዕዞኦም ድማ ሬይ ንወልሓደ ሰብ ኣካፊልዎ ዘይፈልጥ ዕላል ንካሜሮን እንዳካፈለ ኣድዩ ንዑ ክትወልድ ከም ዝሞተትን ንሱ ድማ በብኡ እንዳተበደለ ከም ዝዓበየ ይነግራ ቀፂሉ ሬይ ሓደ መዓልቲ ኣቦይ ካብ ትምህርቲ ቀፂዐ ምስ ረኸበኒ ንድሕሪ ሕጂ ትምህርቲ ክኾነ ካይሉ ሽጋራ ብዝወልዖ ሓዉ ገይሩ ኣብ ሓደ ኢደይ አንዲዱ በሰላ ገዲፍለይ ስለዚ ኣብ ሓደ ኢደይ ኩሉ ግዜ ጓንቲ ዝገብር ብምባል ታሪኹ ይነግራ ንሳ ድማ ደንጊፃትሉን ብስስዕ እንዳጠመተቱን ኣብ መወዳእትኡ ኣብቲ ዝደለይዎ ቦታ በፂሖም እታ መኪና ተጠው ምስ በለትሎም ቀልጢፎም ብምውራድ ከይተረኣዩ እንዳጎየዩ ሃደሙ ብሩስን ካይላን ድማ ንልዕሊ 190 ኪሎ ሜትር ብጀልባ ድሕሪ ምኻዶም ብፖላይስ ከይተሓዙ ኣብ ጥቕኦም ዝነበሩ ዓበይቲ ድኻታት ሰባት ኣምሪሖም ሰልዲ ምስ ከፈልዎም ንሶም ድማ ክዳውንቶም ቀይሮም ብኻልእ ሓዳሽ ጀልባ ከም ቤተሰብ ኣምሲሎም ብፖላይስ ከይተጠርጠሩ ካብ ፈረንሳ ክወፁ ከኣሉ ኣብ መንገዶም ማእኸል ድማ ካይላ ንብሩስ ትዛረቦ ነገር ከም ዘለዋ ድሕሪ ምንጋር ከም ተፍቅሮ ክትነግሮ ሓሲባ እኳ እንተነበረት ብዘለዋ ናይ ሕፍረት ፀገም ግን ሓፊራቶ ንዝገበረላ ኩሉ ምስጋና ከም ዝግብኦ ገሊፃ ዘረብኣ ቀየረት
ብሩስ ድማ ኣብ ኮና ኮፍ ኢሉ ንሱ እውን ዝነግራ ነገር ከም ዘሎ ድሕሪ ምግላጽ ኣብቲ ብተመን ተነኺሳቱ ዝነበረትሉ እዋን ሓዚልዋ እንዳጎየ ከሎ ኣብ ኢዳ ዝነበረ ሰዓት እንዳዘከረ እንደ ሞይትኪ ካብ ልበይ ከም ዝሓዘንን ዘይበኣ ክነብራ ከም ዘይክእልን ይሓስብ ነይረ ብምባል ወሲኹ ወላ ንስኺ ምስ ከመይ ዓይነት ወዲ ኣብ ፍቕሪ ክትወድቂ ድሌት እኳ እንተዘይብልኪ ኣነ ግን ኣፍቂረ ክለኹ ብምባል ኣብ ኣፋ ደርጓሓላ። ካይላ ድማ ብዘረቡ እንዳተገረመትን ብስስዕ እንዳጠመተቶን ንብዓት ቀዲምዋ ንመጀመርያ ግዜ ኣብታ ውሽጢ ጀልባ ኮይኖም ክሰዓዓሙ ንዕዘብ። በዓረይ ድማ ብሰላም ናብ ስፔን ምስ ኣተዉ ኣብ ዝቕፅል ናብ ቱርክ ምሪሖም ናይቶም መመላኽዒታት ነገር ወዲኦም ድሕሪ 3 መዓልቲ ድማ ኣብቲ ኩሎም ዝረኸብሉ መዓልቲ ንኽራኸቡ ተዘራሪቦም ቻው ይበሃሃሉ። ክልቲኦም ብዓይኒ ፍቕሪ እንዳተጠዋመቱ ይኸዱ። ካሜሮን ግን ምኻል ኣቢዋ ጠጠው ኢላ ድሕሪ ምሕሳብ ተመሊሳ ናብኡ እንዳጎየት መፅያ ኣብ ከንፈሩ ስዒማ ተሰናበተቶ። በዓል በርሊን ድማ በተን ሞቶ ኪሮም ኬላታት ሓሊፎም ካብቲ ሃገር ክወፁ ስለዘይከኣሉ ነተን ሞቶ ገዲፎም ብሽክለታ ብምሓዝ በጻሕቲ ሃገር ወይ ቱሪስት ብምምሳል ብቦታት እንዳሓኸሩ እንዳወረዱን ድሕሪ ናይ 4 መዓልቲ መንገዲ ናብቲ ምስ ኣባላቶም ዝራኸብሉ ቦታ ክበጽሑ ከኣሉ። ኣብኡ ድማ በዓል ካይላ ተጸቢዮሞም ብደስታን ሓጎስን እንዳሰሓቁ ይተሓቋቆፉ። ኣብ መወዳእታ ድማ እቲ ናይ በርሊን ዕላማን ፕላንን ሙሉእ ብሙሉእ ኣብ መዕለቢኡ በጽሐ። ድሕሪ እዚ ድማ መዓልታት ተቆፂሮም ድሕሪ ትሰርቂ 3 ወርሒ ወሲኹ ድማ 5 ወርሒ እንዳበለ መዓልታት ተቆፂሮም እቲ ናይ ስርቂ ዝብል ዜና እንዳዝሓለ ምስ መፀ በርሊን ድማ ንካሜላ ንምርሳዕ ኢሉ ምስ ካልኦት ኣዋልድ ፍቕሪ ዋላ እንተጀመረ ንካሜላ ክርሳዓ ግን ኣይከኣለን። ድሕሪ ብዙሕ ናይ ፍቕሪ ስቃይ ድማ ሓደ መዓልቲ ንካሜላ ክነግራ ካብ ሓደ ካፌ ክወፅእ ከሎ ባዕላ ካሜላ ብርሑቕ ትከታተሎ ከም ዘላ ንዕዘብ። ንሱ ኣብ ቤት ጽሕፈቱ ዝነበረሉ ሰዓት ድማ ካሜላ ናብኡ ብምምፃእ ማዕፆ ኳሕኳሕ ኣቢላ ምስ ተኸፈተላ በርሊን ንካሜላ ሪኡ ሰንበደ። ንውሽጢ ክትኣቱ ፍቂድላ ድማ እንዳዕለሉ ከለዉ ካሜላ ኩሉ ተሓቂ ከም ዝፈለጠት ምስ ነገረቶ ንሱ ድማ ካብ ፈለጠቶስ ብምባል ነቲ ሓቀኛ ሽሙ ድሕሪ ምንጋር ሙሉእ ናይቲ ስርቂ ታሪክ ብስርስር ክነግራን ከረድኣን ጀመረ። ኣብ መንጎስ ድማ ምስ ፍቕሪ ከም ዝሓዞን ዋላ ግን ፍቕርን ተሓሶ ነቲ ዝሓሰቦን ዝሓንፀፆን ነገር ግን ከቋርፆ ከም ዘይከኣለ ገለጸላ። ድሕሪ ካሜላ ኣብ ውሽጢ ክዳና ማይክ ሒዛ ከም ዘላን እማሓሳሱሱ ድማ ኣብ መኪና ኮይና ኩሉ ነገር ትቆድሖን ትሰምዖን ከም ዘላ ንርዳ። ድሕሪ ካሜላ በርሊን ከይጥርጥራ ብምባል ናብ ሽንቲ ቤት ኢላ ኣትያ ነቲ ማይክ ካብ ዝነበሮ ቦታ ውፅኣ ናብ ቦርሳ ተወቶ። ቀፂላ ንዑ ንምእማን ኢላ ካብ ወፅያ ምስኡ 5 ዓመን ሓሊፋውን ድቅስ ከኣለት። ድሕሪ እዚ ዝተኸለቶ መፃወድያ ተዓዊታትሉ ካብቲ ቦታ ብሰላም ከደት። ኣብ ካልእ ድማ እተን መርመርቲ ፖላይስ ብዓራክያን ራስያን ድሕሪ ነዊሕ ሓዋርሕ ኣብ ፓሪስ ተራኺበን ሕጂ እውን በቶም ሰረቕቲ ካልእ ሓድሽ ሓበሬታ ከም ዘይተረኸበ ተነገረን። ኣሊስ ብሕርቃን እዞም ሰረቕቲ እዚኦም ብርግጽ ሰሪቖም ካብቲ ሃገር ከም ዝወፁ ተዛረበት። ወሲኻ ኣብ ዝቕፅል ግን ካልእ ተወሳኺ ስርቂ ምፍጻሞም ዘይተርፍ እዩ። ኣብቲ ግዜቲ ድማ ኣቐዲምና ንሕና ክንሕዞም ኢና በለት። ንጽባሒቱ ድማ ካሜላ ምስ ስሙ ሓዛ ብምዃን ናብ በርሊን ኣምሪሓ ኣብቲ ውሽጢ ድማ ምስ በርሊን ኮፍ ኢለን እቲ ትማል ዝተዛረቦ ኩሉ ተሓቂ ካሴት ከም ዝቐድሖ እንዳተዛረባ ነቲ ካሴት ኮፒ ጌርና ኢና እንዳበላ እንዳፈራርሖን ይነግርኦ። ቀፂለን ነቲ ካሴት ከስምዖኦ ምስ ከፈታሉ ግን ብዘይተጸበዮ ነገር እቲ ካሴት ደርፊ ክደርፍ ጀመረ። በስ ድማ ክልቲአን ድንግርግር ኣብ ዝበላሉ እዋን በርሊን ተቕብል ኣቢሉ ካብ ውሽጢ ትሬቶአን ንሰን ኮፒ ጌርና ኢለን ዝቐመጥኦ ኣብ ገዝአን ዝነበረ ካሴት ኩሉ ሰሪቕወን ነበረ እሞ ኣውፅኡ የርእየን። ከም ዝጠራጠር ዝገበሮ እቲ ቀዳማይ ምኽንያት ድማ ካሜላ ትማሊ ናብ ሽቓቃትያ ነቲ ሪከርድ ካሴት ዝገበረትሉ ክተውፅእ ዝቐለጠቶ ፕላስተር ምስ ረኸበ ምዃኑ ይነግረን። ኣይ በርሊን ድሕሪ ዝንሰን ብዘይ ዝኾነ መረጋገጽ ከም ዝተረፋ ምስ ተረድኣ በርሊን ወሲኹ ንካሜላ ሓዳራ ግና ንሱ ቅድሚ ምምፅኡ ንፋሳ ኣተዎን ዝሑሉን ከም ዝነበረ ይነግራ።
እቲ ናይ ብሓቂ ፍቕሪ ድማ ኣብ መንጎ ክልቲኦም ከም ዝነበረን ልዕሊ ኣንሱ ኣብ ፍቕሪ ትሒሉ ከም ዝነበረን ብሰንኪ እዚ ድማ ብዙሕ ነገር ይኸስር ከም ዝነበረ ድሕሪ ምግላጽ ንሕጂ እቶም መመላኽዒታት ናብ ቱርክ ተላኢኾም ኣለዉ። ግን ናይ መጀመርያ ክፍሊት ብምባል ሰልዲ ውፅኡ ኣቐመጠለን። ቀፂሉ ብጠቕላላ 3,800,000 ከም ዝህበን ቃል ኣተወለን። ንሰን ድማ ነዚ ምስ ሰምዓ ብዘይ ዝኾነ ምስ ሓሳቡ ተሰሚዐን ንዝሃበን ናይ መጀመርያ ክፍሊት ተቐቢለን ተሰናቢተንኦ ይኸዳ። ካሚላ ድማ ኣብ ድሕሪ 500 ዩሮ በርሊን ንዓኣ ዝረኽበሉ ድራሻ ሂቡ ከም ዝገደፈላ ሪኣ ተሓጓሰት። ኣብ መወዳእታ ትዕዝብትና ድማ እቲ ናይቶም መመላኽዒት ተሸይጡ ዝበፅሖ ዝነበረ ብፅሒት ሙሉእ ንሙሉእ ንካሚላ ዝሃባ በርሊን ዳምያን ተራኺቡ ኣነ ሕጂ ዝተመቐልክዎ ኩሉ ገንዘብ ስኢነ ኣለኹ፣ ስለዚ ንቐጻሊ ካልእ ናይ ስርቂ ፕላን ከነካይድና ይብሎ። ዳምያን ድማ ብዘይ ዝኾነ ግብሪ መልሲ ብናይ በርሊን ሓሳብ ተሰምዐ። በዚ ድማ ሙሉእ ናይ በርሊን ትዕዝብትና ንውድእ። በሉ ክቡራት ተኸታተልቲ መደብና ብዘቕረብናልኩም መደብ ዓጊብኩም ክትኮኑ ኣይጠራጠርን። ብበርሊን ምዕራፍ 2 ክንራኸብ ኢና። ኣብኡ ኸ እንታይ የርኢና ይኾኑ? ንዘለኩም ሃናፂ ሓሳብ ይኹን ነቐፌታ ኣብ ኮመንት ሴክሽን ኣቐምጡልና። እቶም ሓደሽቲ ኣባላትና ድማ ሳብስክራይብ ብምግባር ተኻፈልቲ መደብና ኩኑ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ሰላም ንዓኹም።